ከመይ ቀኒኹም ዝኸበርኩም ተኸታተልቲ መደብ ኣድማስ ቶክ ሾው? ንሎሚ ኣብ ስቱድዮ ሞያዊ ተመክሮ ከካፍለና ዓዲመዮ ዘለኹ ኣርቲስት ካብ ህፃንነቱ ብስነ ጥበብ እንዳተኾስኮሰ ዝዓበየ ኮይኑ፣ ሕጂ እውን ኣብ ስደት ኮይኑ ካብ ኣቦታቱ ዝተቐበሎ ናይ ጥበብ ሕድሪ ኣብ ምትግባር ዝርከብ ዘሎ መንእሰይ እዩ። ብዘለዎ ፍሉይ ተውህቦ ሓደ ካብቶም ንስነ ጥበብ ኤርትራ ከዕብዩ ተስፋ ዝተገበረሎም ውሑዳት ስነ ጥበባውያን ሓደ እውን እዩ። እስኪ ናብኡ ከብለኩም እየ። ዓወተይ፣ እንኳዕ ደሓን መጻኻ። ሓምዱ፣ እንኳዕ ደሓን ጸናሕኪ። ንሎሚ ተራኺብና ክነዕልለሉ ዝመረጽክዎ ጉዳይ ብዛዕባ እዛ ኣብ መፈጸምታ በጺሓ ዘላ ፊቸር ፊልም እያ። መቸም ኩልና ከም ንፈልጦ ኣብዚ ዘለናዮ ዓዲ እሞ ኸዓ ስደተኛ ኮይንካ ናይ ትግርኛ ፊቸር ፊልም ከተዳሉ ምሕሳብ ዳርጋ ዘይሕሰብ ነገር እዩ። ምኽንያቱ ንዕኡ ኢሉ ወፍሪ ዝገብር ወይ ድማ ክሕግዘካ ኢሉ ዝሓስብ ኣካል ስለ ዘየለ ማለት እዩ። ነዝን ካልእን ሕፅረታትን ፈተናታትን እንዳሃለወ ብኡ ከይተሓፀርካ ሓደ ስራሕ ሰሪሕካ ኣብ መፈፀምታ ምብፃሕ ማለት ከዓኒ ማዕረ ክንደይ ከቢድ ከም ዝኾነ ፈቲንካ ጥራሕ ኢኻ ክትፈልጦ ትኽእል። ነዚ ክብል ዝኸኣልኩ ከዓኒ ኣነ እውን ኣባል ናይቲ ስራሕ ኮይነ ብቐረባ ክሪኦ ስለ ዝኸኣልኩ እዩ። ሕጂ ግን ዓወተይ፣ ንተዓዘብትና እውን መልእኽቲ ንምምሕልላፍ ክጥዕመና እስኪ ብዛዕባ እታ ፊልም ኣስፋሕ ኣቢልካ ግለጸለይ። ቴንክ ዩ ኣዱ፣ ኣኽቢርኪ ኣብዚ መደብ ናትኪ ምጽዋዕኺ። ፊቸር ፊልም ኣስመረት ከምቲ ንፈልጦ ነዊሕ ዳርጋ 2 ዓመት ዝኸውን ግዜኣ ወሲዳትልና ንኽስራሕ። እሱ ከዓ ከምዚ ድበልክዮ ክብደት ናይቲ ስራሕ፣ ባጀት ብዓቢኡ ኣበይ ቦታ ኮንካ ከዓ እቲ ቀንዲ ወሳኒ ነገር እሱ እዩ። እሱታት እዩ ነታ ስራሕ ክሳብ ክንድዚ ክትምጠጥ ዝገበራ፣ ክሳብ 2 ዓመት ልዕሊኡ ክትወስድ ዝገበራ። እታ ስራሕ ብዘይብኡ ከዓ ተሃዊካ ትስራሕ ኣይኮነትን። ከምቲ ንፈልጦ ስኢሉ ዝተጻሕፈ ጽሕፈት ኣይኮነን ወይ ድራማ ጥራይ ኣይኮነን፣ እሱ ሓቀኛ ዛንታ እዩ። ንዕኡ ከዓ ተሃዊካ ክትሰርሖ የብልካን፣ ግዜ ወሲድካ። ካብ መጀመርያ ኢንፋክት ኣነ እታ ምስ ኤማ ኮይንና ደራሲን ዳይሬክተርን ኣማኑኤል ተኽለ እታ ስራሕ ንፈልጣ ኢና፣ ብዙሕ ግዜ ንዘራረበላ ነርና፣ ከመይ ክትዓሙቕ ኣለዋ፣ ከመይ ክትከውን ኣለዋ። ኣዝዩ ነዊሕ ድኻም ዝሓተተ ስራሕ እዩ። ኣብኡ ምስ ኣተና ኣብቲ ስራሕ ዝነበረ ቻለንጅ ከዓ ብዓብዩ ኣዱ ስለ ዝነበርክ ትፈልጥ እየ። ግን ፊልም ኣስመረት ነቲ ከም ኖርማል ዛንታ ኣይኮነን፣ ኣብ ሓቂ ዝተመርኮሰ ስራሕ እዩ። ንዕኡ ናብ ድራማ ፊቸር ፊልም ቀይርካ ናብ ህዝቢ ከተቕርቦ ምናልባት ኣእማኒ ክኸውን ኣለዎ። ዳስዋይ ከዓ ድኻም ድሓትት። ምጀመርና እቲ ስራሕ ከዓ ብዙሕ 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 ጸገማት የጋጥመና ነይሩ እዩ። ዘይብኡ እቲ ዝበልክዮ እዩ፣ ኣብ ቀረባ ማቴሪያልስ የለን። ሓንቲ ካራክተር ኣስመረት ትበሃል፣ ብሓደ ሕማም ኣብ ናይ ሓንጎል ጥረ ወፂዋ ትሳቐ፣ እሞ ከዓ ከም ኩሉ ዜጋ ንስደት ወፅያ ህይወታ ክትቅይር ዘለዋ ሰብ እያ። ኢንተርናል ኤክስተርናል እዩ ነይሩ እቲ ዛንታ። እቲ ኢንተርናል ንብሎ እቲ ናታ ዝነበረ ሽግራት እዩ። እቲ ኤክስተርናል ከዓ ብደገ ኮይኖም ከዓ ነቲ ናታ ሽግር ምንም ከይመስሎም ኣሕዋታ ንዓ ንምትላል ዝገብርዎ፣ ነቲ ናታ ስቅያት ከይተረኣዮም ከይሓዝኑላ ንዓ ዝብድልዋ በደለታት፣ በደል ከዓ ነይሩ እዩ ብዓብዩ እታ ዛንታ። ኣዝያ ጽብቕቲ ስራሕ እያ ንዓይ ከም ዓወት። ድኻም ወሲዳትልና እያ ብዓብዩ ከዓ፣ ምስ 16 ፕሮዳክሽን ኢና ነቲ ስራሕ ሰሪሕናዮ። ንመጀመርታ ግዜ ኢና ምስ ከምኡ ዓይነት ዓብዪ ፕሮዳክሽን ኣብዛ ዓዲ ኣብ ኢትዮጵያ ኮንካ ክትሰርሕ ከቢድ እዩ ብዓይኒ ባጀት። ግን በቃ ክትበላሾ የብላ እዛ ስራሕ እዚኣ ሲ ኣብ መፈጸምታ ክትበጽሕ ተኮይና ብሓደ ጽፉፍ መንገዲ ክስራሕ ኣለዋ። ጽፉፍ ዳይሬክቲንግ ክግበር ኣለዎ። ሰባት ሓታቲትና እንታይ እዩ እቲ ሕማም ልክዕ ናይታ ሰብ ዝበሃል ዘሎ ሕማም ኢቭን ኣለዉ ዝሓገዙና ዶኳትር ልክዕ እቲ ሕማም እንታይ እዩ፣ እቲ ሳዕቤኑ እንታይ እዩ፣ ንዕኡ ነዚ ኩሉ ነገራት ኣኪብና ልዕሊ 2 ዓመት ሽዑ ናብ ሓደ ውዱእ ዛንታ ኢና ቀይርናዮ። ከምቲ ጀመረቶ ክትውዳእ ነይርዋ እዩ። ኢቭን ኣብ መንጎ ገዲፍና ከማን ብዙሕ ስራሓት ሰሪሕና ኢና ኣለና። ቲቪ ኮይና መቐረት ገለ ኣወንዚፍና ኢና፣ ክትህወኽ ስለ ዘይብላ እታ ስራሕ ቀልጢፍና ናብኣ ክንጎይድ ኣለና። መወዳእቱ ግን ሕጂ በቃ ፋይናላይዝ ኮይና። ኣብታ ፊልም ከም ምንታይ ኮንካ ኢኻ ተዋሲእካ? ኣነ እቲ ሒዘ ዝነበርኩ ካራክተር ነታ ሜን ካራክተር ኣስመረት ትበሃል ካራክተር ንእሽተይ ሓዋ ኮይነ ፖዘቲቭ ዝኾነ ካራክተር እየ ሒዘ ነይረ። ንሱ ኸዓ እንታይ እዩ፣ ከም ኩሉ ዜጋ ስደት ዝመረሮ እሞ ህይወቱ ክቕይር ኢሉ ሓርኮትኮት ድብል፣ ክፍኣት የብሉን፣ ጥራይ በቃ ክወፅእ ዝደሊ፣ ናብቲ ዝሓሸ ናብራ ዘለዎ ዓዲ ንክኸይድ ድቃለስ መንእሰይ እዩ። ድሓር ግን እቲ ናይ ሓፍቱ ስቅያት፣ ናይ ሓፍቱ ሽግር ምስ ረኣየ ከይፈትዎ በቃ ፀግዒ ኮይንዋስ ክሳብ ዓብዪ መስዋእቲ እዩ ዝኸፍለላ። እቲ ካራክተር ኣዝዩ ጥዑይ ካራክተር እዩ። ከም ዓወት ክሪኦ ከለኹ የደንግፀኒ፣ ይፈትዎ እየ ከም ካራክተር። እዚ ዝመስል እቲ ናተይ ካራክተር ኣዱ እዩ። ፍሉይነት ናይዛ ስራሕ ኣብ ምንታይ እዩ ትብል? እቲ ፍሉይነታ ምናልባት ብዙሕ ስራሓት ዝስራሕ እዩ። እቲ መጀመርያ ነገር ናይ መጀመርያ ፊቸር ፊልም እዩ። ንሕናስ ኣብዚ ዓዲ መፂና ከም ሓደ ግሩፕ ኮይንናስ ዝተኣከብናሉ ግዜ ትሒዝና ብዙሕ ግዜ ዝቋራረፅ ክፋል ክፋል ዘለዎ ኮሜዲታት ኢና ንሰርሕ ነይርና። እዚኣ ግን ምልእቲ ፊልም እያ። ተሰሚርልና ኣብ ሲነማ ሰባት ኣኪብና ከነርእያ እዩ እቲ ናትና ዕላማ። ፊቸር ፊልም ከዓ ተሰሪሑ ስለ ዘይፈልጥ እዩ ኣብዚ ዓዲ። ከምቲ ዝበልኩ እቲ ዛንታ ቁሩብ ሓቀኛ ዛንታ ስለ ዝኾነ ብዓብዩ ሓደ መዓልቲ ኤማ ጽቡቅ ገይሩ ይገልጾ ኸውን፣ እቲ ደራሲን ዳይሬክተርና ኣማኑኤል ተኽለ። ግን ነዚ ዛንታ እዚ ናብ ሓቂ ቀይርካ ብድራማቲክ መልክዕ ኣማኒ መልክዕ ጌርካ ክትሰርሖ ብጣዕሚ እዩ ከቢድ እዩ። ፍሉይነቱ ከም ዝበልኩ ፊቸር ፊልም መጀመርታ እዩ ተሰሪሑ። ንሕና እውን ኣብዚ ዓዲ ካብ ንመጽእ ናይ መጀመርያ ፊቸር ፊልምና እሳ እያ። ብዓብዩ ከም ዝበልኩ ምስ 16 ፕሮዳክሽን ኣብዚ ዓዲ ምዃኑ ብዙሕ ስለምንታይ ኢኹም ምስ ከምኡ ዓበይቲ ፕሮዳክሽን ክትሰርሕዋ ወሲንኩም? ከምቲ ትፈልጥዮ ኣዱ ቁሩብ ኣብ ስደት ኮይንካ ንሕና እዚ ኩሉ ዝሓለፈ ግዜ ብዓቕምና ገለ ነገራት ክንሰርሕ ከለና ኣብ ኢድና በዝነበረና ንኣሽቱ ማቴሪያልስ ኢና ተጠቂምና ኢና ንሰርሖ ነይርና እቲ ስራሕ። እዛ ስራሕ እዚኣ ግን ብዙሕ ጋዕ ገልጠም ነይርዋ እዩ። ነዚ ጋዕ ገልጠም እዚ ነቲ ዘድልየካ ንብረት ድዩ ይኹን ድዩ መሳርሒ ኩሉ ነገር ከዓ ንሕና ቁሩብ ዓቕሚ ስለ ዝሓፅረና እዩ። በቃ ብዓብይኻ እቲ ዛንታ ክባላሸዎ የብሉን። ብሓደ ፅፉፍ መንገዲ ክስራሕ ኣለዎ። ኮንቲኒቲ ዝተሓለዎ ኩሉ ኩሉ ነገር በቃ ሓደ ኣብ ፊቸር ፊልም ዘድሊ ነገራት ሲ ክማላእ ኣለዎ ኢልና ስለ ዝሓሰብና በቃ ብዓቕምና ትፈልጥዮ ተጣፊእና ካብ ገለ ካብ ገለ ካብ ገለ ጌርና ኢና በቃ ዓይንና ዓሚትናስ ምስኦም ምስራሕ ተባሂልና ሰሪሕናዮ። ቅድሚ 2 ዓመት ዝተጀመረ ስራሕ እዩ። እዚ እዩ በቃ ንሕናስ በቃ ነታ ስራሕ ንኸይትበላሸው በቃ ሓንቲ ዕውቲ ስራሕ ክንሰርሕ ስለ ዘለና ቁሩብ ንሕና ኸዓ ዓቕምታት ይሓፅረና ስለ ዝነበረ ክንገብሮ እውን ስለ ዘይከኣልና ኢና ምስኦም ሓደ ነገር ክንሰርሕ ኢልና ወሲድና ኣብታ ይበሃል ኣብፂሕናዮ። ክሳብ ክንድኡ ገንዘብ ወፂኡ ንዓ ክትስራሕ ከዓ ዝተሓሰበሉ ምኽንያት ከዓ ዝበልኩ እዩ። በቃ ዛንታ ክዕወት ኣለዎ። ሓደ ጥዑይ ዝኾነ ዛንታ እዩ። ኣዝዩ ፅብቕቲ ዝኾነ ስራሕ እያ። ዳትስ ዋይ ኢና ክንድኡ እንታይ ይበሃል ጌርናሉ። መበገሲ ናይቲ ዛንታ ኸ እንታይ እዩ? ሓንቲ ካራክተር ኣላ ስመረት ትበሃል። ሓቀኛ ዛንታ እዩ። ኣዝዩ ብከቢድ ሕማም ትጥቃዕ ናይ ሓንጎል እዩ። ኣብ ሓንጎላ ሓደ ሕበጥ ወፃ። ንዕኡ ንኸትጥፍእ ከም ኩሉ ሰብካ ተሰዲዳ እያ። ህይወታ ንክትቅይር እዩ። ግን ኣብ ኩሉ ከይበፅሐት እቲ ሕማም ኣሰኒፍዋ። ንዕኡ ነዚ ዛንታ እዚ ነዚ ሓቀኛ ዛንታ ከም ዝበልኩ ኣማኑኤል ተኽለ እዩ ደራሲኣ። ንዕሱ እዩ መጀመርያ እታ ዛንታ ከዕልለኒ ከሎ ኣብ ማዓስከር ከለና ትሒዝና ቅድሚ 2 ዓመትን ገለና ትሒዝና ኢና ነታ ስራሕ ኣንቢብናያ ርኢናያ። እሞ እንታይ ንግበራ እዩ እቲ ሓሳብ መፂኡ። በቃ ነዚስ ከመይ ጌርና ካብ ተራ ዕላል ሓደ ሰብ መፂኡ ከምዝን ከምዝን ኣጋጢሙ ከምዝን ከምዝን ኢሉ ዘዕልለካ ናብ ፊልም ሙሉእ ክትቅይሮ ኣዝዩ ይኸብድ እዩ። ምክንያቱ ከተጉድል የብልካን፣ ዝኾነ ነገር ሲ ክሸተት ክትብል የብልካን፣ ካብቲ ዛንታ ክትወፅእ የብልካን። ብኸምኡ ኢና ኸዓ ነዚ ዛንታ እዚ ኣብሲልናዮ በቃ ንስራሕያ ተባሂልና። መበገሲያ ግን ከምዚ ዝበልኩ ኣማኑኤል ተኽለ ዝፈልጦ ታሪኽ እዩ። ምስ ኣዕለለና ብሓታ ሰብ እውን ነይራ፣ ብዓብዩ ኣላ እታ ከምኡ ዘጋጠማ ንቐይሮ ንቐይሮ ተባሂልና ካብኡ እዩ ድብገስ እቲ ስራሕ ማለት እዩ። ዛንትኡስ መበገሲ እዩ እሱ እዩ። ነታ ፊልም ኣብ ምስራሕ ገለ ካብቲ ዘጋጥመኩም ዝነበረ ፀገማት እስከ ኣለና? ዋ መቸም ከም ኣብ ኣርት ዓለም ሽግር ዘይብሉ ስራሕ ገልጠምጠም ዘይብሉ ስራሕ የለን። ግን ዝያዳ ሽግር ዘጉድዶ ከዓ ቁሩብ ውፅእ ኢልካ ካብ ዓድኻ ትሰርሖ ስራሕ ከዓ እንታይ እዩ ከም ዝበልኩ ብቐረባ ክትረኽቦም ዘይትኽእል ብዙሕ ነገራት ኣለዉ። ንሕና እዚ ኢና ንሽገር ነርና። በቲ ሓደ እውን እቲ ፕሮዳክሽን ዓብ ፕሮዳክሽን ስለ ዝኾነ፣ ነቲ ናትና ስራሕ ጥራይ ኣትኪሉ ዝሰርሕ ኣይነበረን። ኣብ ገለ እዋን ናብ ገለ ሽፍት ትገብር፣ ገለ ንዑ ክትጽበ፣ ኮንቲኒቲ ቁሩብ ኣበላሸወካ። መዓት ገልጠምጠም እዩ ነይርዎ። እታ ዓዲ ከዓ ቁሩብ ስለ ዘይንፈልጦ ቦታ ክተፍቅድ ብዓብዩ ናይ ስእሊ ቦታ ክትመርጽ፣ ብዙሕ ብዙሕ ነገራት እዩ ከምዚ ዝበልኩ። ኢቭን ክሳብ ታክሲ ስኢልና ዝክር እየ ጽቡቅ ጌርካ ሓንቲ ታክሲ ስኢልና ኣላ። እታ ታክሲ ብድሕሪኡ ከይወደአት ከላ ስኢልናያ። ታክሲ ክንሰርሕ ኣይንኽእልን ሓዳሽ ታክሲ ኣዲስ ኣበባ ሙሉእ ነታ ሃሎ ንዓ ትመስል ታክሲ ክንደሊ ዘሕለፍናዮ ሽግር ኮንቲኒቲ ንኽንሕሉ ማለት እዩ። ዘሕለፍናዮ ሽግር ባዕልና ንፈልጦ። እዚታት ነይሩ እቲ ጸገም፣ በዓል ከቢድ ጸገም እዩ ነይሩ። ግን በትኡ ዝነበረ ሰብ ከዓ እቲ ዝነበሮ ሞራል፣ እቲ ድሌት፣ በቃ እዛ ስራሕ እዚኣስ ክትዕወት ክትፍጸም ኣለዋ ብዝብል ሓሳብ ኩሉ በቃ ትጉህ ዝኾነ ኣካይዳ እዩ ከይዱ። ጉልበቱ ከይሓበ፣ ርእሱ ከይሓበ፣ ደኺመ ከይበለ ሳላ ዝሰርሐ ከዓ ኣብ መፈጸምቱ በጺሓ እዛ ስራሕ እዚኣ ማለት እዩ። ሕራይ ዓወተይ፣ ካብ ተራኸብና ንድሕሪት ምልስ ኢልና ብዛዕባ ኣተዓባብያኻ ኣብ ኣርት ከተዕለኒ ኢኻ። ንስነ ጥበብ ክትጅምሮ ከለኻ ኣዚኻ ንእሽተይ ኢኻ ነይርካ። ከም ዝመስለኒ ንስነ ጥበብ ከም ሞያ ክትርዳእሉ ትኽእል ዕድመ እውን ኣይኮነን። ስለዚ ናብዚ ሞያ ንኽትኣቱ ብድሌት ናትካ ድዩ ዋላስ ናብኡ ንኽትኣቱ ዝደረኸካ ሰብ ነይሩ? ኣነ ብተፈጥሮይ ካብ ንእሽተይ ዋዒ ነይርኒ። ውዑይ እየ፣ ኣብቲ ገዛውትና ኣነ ኣስመራ ተወሊደ ትራቮሎ እየ ዓብየ። ውዑይ እየ፣ በቃ ካብ ብንእሽተይ እኮ ባህሪ ነይርኒ እዩ። ከምዚ ምውሳእ፣ ፊልም ምርኣይ፣ ገለመለ ባህሪ ነይሩ እዩ። ራብዓይ ክፍሊ ከለኹ ግዜ ናይ ትምህርቲ ኢልና እየ ጀሚረ ኣነ። ኣብ ትምህርቲ ሓሲበ ይፈልጥኒ፣ ኣብቲ ኣርት ዓለም ኣትየ ተዋሳኣይ ክኸውን፣ ኣብ ስነ ጥበብ ዓለም ገለ ፍጹም ኣብ ርእሰይ። ግን በቃ እቲ ንእሽተይ እታ ድሌት ኣላ ውሽጢ። ከም ዝበልኩኺ ራብዓይ ክፍሊ ኣብ ዝነበርኩሉ ግዜ፣ ሽዑ ግዜ ጉንበት ነይሩ። መበል 10 ዓመት በዓል ናጽነት ኤርትራ ነይሩ። ካብቶም መዓልቲ ናጽነት ዝተወልዱ ሓደ እየ ኣነ። ዓርቢ መዓልቲ ክኣትዉ ከለዉ ዞባ ግንባር ገለ እየ ተወሊደ። ሽዑ ብኡ ገይሮም ብናይ ትምህርቲ ጸዊዖም፣ ሕምባሻ ገለ ንምቑራስ ነይሩ ኣብ ቺቸሮ ፕሮግራም። በዚኣ እየ ድብግስ ዝያዳ ሽዑ ብዝያዳ በቃ ክጅምር ኣለኒ ድራማ ገለ መለ ኢለ ሽዑ ኣብ ናይ ትምህርቲ እየ ስኢለ ናይ ትምህርቲ ጀሚረ። ብድሕሪኡ እየ ሽዑ ደረጃ ብደረጃ፣ ደረጃ ብደረጃ ካብዛ ሽዓ ሰዓት እየ ዝጅምሮ ዘለኹ ራብዓይ ክፍሊ ከለኹ ማለት እዩ። ስለዚ ብሰንኪ ዋዒኻ እዩ። ብሰንኪ ዋዒ፣ ብሰንኪ ዋዒ። ተረዲእካ ኣይኮንካን። ዋዒ፣ ዋዒ እዚኣስ። ጉጅለ ባህሊ ሸዊት ንድሕሪት ምልስ ኣብለና። ምስ ናይ ጥበብ መምህርና ዝኾነ ሌጀንድ ኢሳያስ ጸጋይ ዝነበረ ግዜ ከመይ ትዝክሮ? እዋ። ኣዱ ብዘይ ቀልዓለም ኣነ ኣብ 2000 ዓመተ ምህረት፣ 2001 መጀመርያ ድሕሪ እዚ ናይ ትምህርቲ ምስርሐይ፣ መጀመርያ ፍሬሽ ነበርኩሉ ሻሻይ ክፍሊ ኸዓ፣ ምሳይ ኣብ ጉጅለ ባህሊ ሸዊት ትሰርሕ ነይራ ሰናይት ትበሃል። እሳ እያ ምስ ረኣየትኒ ኩሉ ነገር፣ ንምንታይ ኣብ ሓደ ጉጅለ ተጠርኒፍካስ ዘይትጅምር ከምዚ ኢሉ ሸዊት ህፃናት ትበሃል ኣሎ እሞ ምስኦም ንምንታይ ዘይትሰርሕ ኢላ እሳ እያ ኣብታ ናይ ትምህርቲ ካብ ሓንሳእ ስለ ዝሰርሓና ምሳ እሳ እያ ሒዛትኒ ከይዳ። ሽዑ ግዜ ኣብ ኤክስፖ እዩ ነይሩ ቤት ፅሕፈቱ ኢሳያስ ጸጋይ፣ እታ ጉጅለ ባህሊ ሸዊት ብዓብዩ ማለት እዩ። ኣነ ንሸዊት ካብታ ዳኣተኹላ መዓልቲ ትሒዘ በቃ ምሻሎ ክላስ እዩ ንዓይ፣ ዓቢ ክላስ እዩ ኣብ ኣርት፣ ካብ ብንእሽተይ ሲ ንኣርት ሲ ብክላስ ኢና ንፈልጦ እቶም ኣብታ ጉጅለ ዝዓበና ጉጅለ ባህሊ ሸዊት ህፃናት ማለት እዩ። ሽዑ ግዜ ኢሳያስ ጸጋይ፣ ነፍስሄር ኢሳያስ ጸጋይ ክቕበለኒ ከሎ ንእሽተይ፣ ኣዝየ ንእሽተይ ነይረ፣ ብደርፊ እየ ተፈቲነ። ናይ ወዲ ትካቦ ደርፊ እየ ደሪፈ። ደርፊ ሓሊፍካ ኢሉኒ። በቃ እቲ ፈተና ስለ ፈተና እዩ እምበር ዝያዳ ከመይ ኣለካ እቲ ባህጊ ንምልላይ እምበር ተሪፍካ ሓሊፍካ የለን። ግን ብደርፊ ተፈቲነ እየ መጀመርያ ኣትየ። ብድሕሪኡ በቃ ሸዊት ካብታ ዝረገፅኩላ ግዜ ድሒነ ጀሚረ ማለት እዩ። ነፍስሄር ኢሳያስ ጸጋይ ከም ኣቦይ ኮይኑስ ድጎድለኒ ነገራት እንዳመልአ ክሳብ ዓብየ ኣብቲ ካልእ ስራሓት ናይ ኣርት ዝሳተፍ ኣብ ጎነይ ኮይኑ እዩ ኣልዩኒ። ናይ ሸዊት ነገር ክዝክሮ ከለኹ ቁሩብ መግለጺ ዋላ ይስእነሉ እየ። እቲ ዝነበረ ላይፍ፣ ዝነበረ ህይወት፣ ኩሉ እቲ ጉጅለ ዝነበረ ሰብ፣ በቃ ኣርት ንዓይ እሱ እዩ። በቃ ብጣዕሚ፣ ብጣዕሚ፣ ብጣዕሚ ክዝክሮ ከለኹስ በቃ ንድሕሪት ተዝምለስ በቃ ኣብኡ ምነበርኩ ኢለ ሓስብ። ኩሉ ግዜስ ኣብኡ ምነበርኩ ኢለ ሓስብ። ግን ግዜ ኣይሕግዘካን ማለት እዩ። ግን ብጣዕሚ ኣዝዩ ኣዝዩ ጥዑም ዝኾነ ትምህርቲ ዘለዎ ከዓ ትምህርቲ ዘለዎ እዩ ነይሩ ንዓይ ሸዊት ህፃናት፣ ብዓብዩ ከዓ ነብስሄር ኢሳያስ ፀጋይ ማለት እዩ። መቸም ኩልና ከም ንፈልጦ ኢሳያስ ፀጋይ ኣብ ኣርት ኢንዳስትሪ ናይ ሃገርና እቲ ዝዓበየ ዓሸራ ዝገደፈ ዘይድገም ዓይነት ኣርቲስት እዩ ነይሩ። ካብኡ ዝቐሰምካዮ ትምህርቲ ወይ እውን ዝወረስክዎ ገፀ ባህሪ ትብሎ እስከ? ካብ ነብስሄር ኢሳያስ ፀጋይ ኩሉ ነገር ኢኻ ትወርስ። ኣነ ሓንቲ ነይራ ኩሉ ግዜ ኣርት ደው የብሉን እዩ ድብል ኢሳያስ። ደው የብሉን ከ ኣርት ኣይውዳእን እዩ ኣርት። ኣብ ሓደ ነገር ተቆሪንካ ትኸዶ ወይ ኣብ ሓደ ነገር ተኣሲርካ ትኸዶ ኣይኮነን። ኩሉ ነገር ክትከውን ትኽእል ኢኻ ዝብል ትምህርቲ እዩ ኢሳያስ ዝምህረና ነይሩ። ተዋሳኣይ ኮይኑ ክደርፍ ይኽእል እዩ፣ ደራፋይ ኮይኑ ክዋሳእ ይኽእል እዩ፣ ዳይሬክተር ክኸውን ይኽእል እዩ። እዚ ምናልባት ሰብ መምስ ዓበየ ኣብ ሓደ ሞያ ሽፍት ይገብር እዩ። በታ ከድምዓላ ዝኽእል ግን ብንእሽትኡ ከሎ ሰብ እቲ ርእስና ፅሩይ ስለ ዝኾነ ንኣሽቱ ስለ ዝኾንና ንኹሉ ነገር ክትፍትን ኣለካ፣ ንኹሉ ነገር ከይነዓካ በቃ ክትቃለስ ኣለካ። ቃልሲ እዩ ምሂርና ኣብ ኣርት ቃልሲ። ብደይብኡ ኸዓ ኣርትኻ ትምህርቲ ከም ዘድልዮ ማለት እዩ። ኣብ ሸዊት ህፃናት ኣብ ዝነበርናሉ ግዜ ብዙሕ ኣዝዩ ብዙሕ ዝኾነ ኮርሳት ንወስድ ነርና ኢና ብዛዕባ ኣርት እዩ። ካብታ ኣርት ወፃኢ ከዓ ኢቭን ፋሚልና ከይተረፈ እዩ ነብስሄር ኢሳያስ ፀጋይ ዝከታተለና ኣብ ትምህርትና ከይተረፈ። ኩሉ እዩ ድምህረካ፣ ኩሉ እዩ ደውርሰካ። ዝያዳ ምናልባት ከም ዝበልኩ ውዒ ስለ ዝነበርኩ ካብ ብንእሽተይ ኣነ ኣብ ድበዝሕ ዝሰራሕክዎ ስራሓት እውን ከም ናብ ኮሚክ ድኸደ ኮሜድያን ዝኾነ ገፀ ባህሪ ዝያዳ እሱ ከማዕብል ገይርኒ። ብድሕሪኡ ከዓ ኣነ ከዓ ፀቒጠሉ እየ ነቲ ኮሚታት ነገር። ግን ከምዚ ዝበልኩ እቲ ዝዓበየ ትምህርቲ ናይ ነብስሄር ኢሳያስ ፀጋይ በቃ ሰብ ኣርት ደው የብሉን፣ ሰብ ከዓ ክቃለስ ኣለዎ። ኣብ ኣርት ዘሎ ሞያታት ኩሉ ሙዚቀኛ ክትከውን ክትመሃር ኣለካ፣ ተዋሳኢ ክትከውን ክትመሃር ኣለካ፣ ደራፋይ ክትከውን ክትመሃር ኣለካ። ኩሉ ብዓይኒ ትምህርቲ እዩ ዝሪኦ። ንዓይ ክላስ እዩ፣ በቃ ዓብዪ ዓብዪ ክላስ እዩ። ዘለኣለም ክርስዖ ኣይክእልን እየ። እሱ እዩ መበገሲ። ምናልባት በፂሐ ዘለኹ ደረጃ ክበፅሕ ሲ ዓወት ኣይኮነን፣ ዓወት ኣብትዕዎ ብናይ ሓገዝ ብትምህርቲ ብኩሉ ናይ ነብስሄር ኢሳያስ ፀጋይ ማለት እዩ። ከምዚ ክትዕለን ዝፀናሕካ ዓወተይ፣ ጉጅለ ባህሊ ሸዊት ማዕረ ማዕረ ስነ ጥበባዊ ስራሓትኩም ኣብ ዲሲፕሊን እውን ኣዚኹም ስነ ስርዓት ከም ዝነበረኩም እዩ ዝፍለጥ። ሓደ ጥበበኛ ነዊሕ ከሰጉሞ ዝኽእል ባህሪ እንታይ እዩ ትብል? ብዓብዩ እቲ ነቲ ሞያ፣ ነቲ ሒዝካዮ ዘለኻ ሞያ ትኸፍሎ ሳክሪፋይ እዩ፣ ንዑ ትኸፍሎ መስዋእቲ እዩ። ከም ሞያ ተሒዝካዮ ክሳብ ናይ ህዝቢ ዝኾንካ ግዜ፣ ኣርቲስት ናይ ህዝቢ እዩ ኩሉ ግዜ። ንህዝቢ እዩ ዝነብር። ስምዒት ናይ ህዝቢ ኣለልዩ፣ ስምዒት ናይ ህዝቢ ተረዲኡ ንህዝቢ ይነብር። ከባቢኻ ከተጽንዕ ኣለካ ብዓብዩ። ከባቢኻ ኣጽኒዕኻ ነየናይ መንገዲ ኢኻ ትኽተል። ዲሲፕሊንካ እታ መሰረታዊ፣ ከምዛ ዝበልኩ፣ ናይ ህዝቢ ተኾንካ ክሳብ ግዜ ሰብ ናትካ እዩ ዝወስድ፣ ናትካ እዩ ዝርኢ። ኩሉ ግዜ እስኻ ኣብ ዓይኒ ህዝቢ ኢኻ። ዝዓበየ ነገር በቃ እቲ ዲሲፕሊን ዝበሃል ነገር እዩ፣ ኣካይዳኻ። ብኸመይ መንገዲ ኢኻ ትኸይድ፣ ብኸመይ መንገዲ ኢኻ ትሰርሕ፣ ምስ መን ኢኻ ትራኸብ፣ ምስ መን ኢኻ ትዕልል፣ እንታይ ኢኻ ትዕልል። ነዚ ኩሉ ነገራት ዲሲፕሊን ተሓዊስካሉ ብዓብዩ ኸዓ ትምህርቲ ማለት እዩ። ምናልባት ቁሩብቲ ኢንዳስትሪ ኣብ ዓድና ከምቲ ኩሉ ግዜ ገለ ንብሎ ብዓቕምና ስለ ዘየለ፣ ትምህርትታት ኮርሳት ኩሉ ግዜ ተሎ እሱ እዩ እቲ ዲሲፕሊን ደትሕዘካ፣ መስርዕ ደትሕዘካ። ብፍላይ ከም በዓል ነብስሄር ኢሳያስ ፀጋይ ብዙሓት ኣለዉ፣ ወዲ ኳዳ፣ ለመለ እዚኦም ዝያዳ ዝፀቕጥሉ ነገር ትምህርቲ እዩ። ኣብ ኣርት ሓደ ሰብ ክመሃር ኣለዎ። ብልምዲ ትኣትዎ ትኽእል ኢኻ። ነቲ ልምድኻ ግን ትምህርቲ ሓዊስካ ኩሉ ነገር ተገይርካሉ፣ እቲ ዲሲፕሊን ከዓ ጎኒ ጎኑ ማለት እዩ ብዓብዩ እዩ። ኣብ ክዕውተካ ዝኽእል ከዓ እቲ ዝዓበየ ነገር እታ ዲሲፕሊን እዩ። ክሳብ ናይ ህዝቢ ዝኾንካ ግዜ፣ ሰብ ክሳብ ንዓኻ ዝጥምት ግዜ፣ ኣካይዳኻ ኩሉ ነገርካ ተፅፍፍ ኣለካ እየ ዝብል። ብዛዕባ ንእሽተይ ሓወይ ክንዲ ሓሙተይ ከዓ ንዕልል። ተኸታታሊት ፊልም ንእሽተይ ሓወይ ክንዲ ሓሙተይ ካብ ፊልምታት ሃገርና እታ ዝዓበየት ተበልናያ ምግናን እውን ኣይኮነን። ኣብ ከምዚ ዓይነት ፕሮጀክት ክትሳተፍ ኢኻ ምስ ተባሃልካ፣ መጀመርታ እስኪ ዝነበረ ስምዒታትካ ዕለኒ። ከም ዛንታ ብፅንፅዋይ እዩ ዝፈልጣ ኩሉ ሰብ። ሚለኑ ትበሃል ካብ ቀደም ኣትሒዝናስ መፅሓፍ ነይራ። ነዚ ሓሳብ እዚ ምስ ኣምፀአ ሽዑ፣ ኢቭን መጀመርያ ናይ ፊቸር ፊልም እያ ነይራ፣ ናይ ሰዓትን ፈረቓን እያ ነይራ። ደሓር እያ ናብ ተኸታታሊ ገይርዋ እምበር፣ መጀመርያ ናይ ሰዓትን ፈረቓን ስራሕ እያ ኣዳልይዋ እታ ፅሕፍቲ። ዋ፣ ሰንቢድና ኢቭን ክኸብደና እዩ ኢልና ኸዓ። ንሕናስ ኣብ ከተማ ተወሊድና ዝዓበና ኢና። እቶም ናእሽቱ፣ ኢቭን ናእሽቱ ኢና ሽዑ ግዜ 2006 ማለት ብዕድመስ ናእሽቱ ኢና። ኣብ ከተማ ተወሊድና ዓቢና እቲ ኣክሰንት ናይ ገጠር ከተምጽእ ብጣዕሚ እዩ ከቢድ። በቃ ኣጨኒቕና። ኩሉ እቲ ኣብቲ ንእሽተይ እቶም ናእሽቱ ዝነበርና ኣብኡ ብጣዕሚ ኢና ተጨኒቕናሉ። ግን ከምዚ ዝበልኩኺ እዩ፣ ሞር ፕሮቫ፣ ሞር ፕራክቲስ ምግባር ዘይከኣል ነገር የለን። መዓልታዊ፣ መዓልታዊ ንግሆን ምሸትን ኢና ፕሮቫ ዘግብረና ነይሩ። ንዕጾ፣ ዳርጋ ንዕጾ ኢና። ትምህርቲ ክንከይድ ጥራይ ተዘይኮይኑ፣ እቶም ትምህርቲ ፈዲስና ኢና ኩሉ ነገር ማለት እዩ። ጎኒ ጎንኻ እቲ ትምህርቲ። ኣነ ብጣዕሚ እየ ተሓጒሰ ምስ ረኣኹዎ እቲ ናተይ ካራክተር፣ እቲ ስራሕ ምስ ረኣኹዎ በቃ ተሃዊኸሉ። በቃ ስእሊ ጀሚርናስ ኣብ ህዝቢ ክትቀርብ ሲ ማራ ተሃዊኸ። በዚ ኣጋጣሚ፣ ኣብቲ ሽዑ ግዜ ተማሃራይ ሻምናይ ክፍሊ እየ ነይረ። ቁንጫ ቁንጮ ክትከውን ኢኻ ኢልኒ። ሽዑ ነዚኣ ምቕባል ስኢነያ። ከቢድ እዩ። ቁንጮ ቁንጮ ኮይነ ትምህርቲ ክኸይድ ተምሃሮ ንዓይ እንታይ እዮም ክብሉኒ ኢለ በቃ ተጨኒቐ። በቃ ግን ኣማራጺ የለን። እዚ ኣብዚ ምዕቡል ኢንዳስትሪ ተዝኾንሲ ርእሲ ምቐየሩልካ፣ ኣብ ካልእ ሆሊውድሲ ቁንጮ ቁንጮ ኮፍ ከብሉልካ ይኽእሉ። ኣብ ናትና የለን። እቲ በቲ ልክዕ ኢኻ ትላጸ ወይ ገለ መለ። ከመይ ሓሊፍካዮ እሞ? እዋ ብዘይ ቀልዓለም መጀመርያ ዝነበረ ኣዋርሕ መዝሙር ከይዝምር፣ ኣብ መዝሙር ቆቢዕካ ስለ ተውፅኦ ደንጉየ ኣቱ ካብ ትምህርቲ። ኩሉ ግዜ ደንጉየ ምስ ተዘመረ ምስ ኣተዉ በቃ ወይ ተንበርኪኸ ወይ ተቐፂዐ ኣቱ። ምኽንያቱ መዝሙር ክዝምር ተኾይነ ቆቢዒ ከውፅኣ ስለ ዘለኒ ትምህርቲ ምሉእ እዩ ክርእየኒ። ደሓር ግን ተሪራትኒ፣ ካብዚኣ ወላ ሓንቲ ክገብራ ስለ ዘይክእል። መምህረይ ክላስ ቲቸረይ ነበረ። በቃ ኣነ ከምዚ ከምዚ ኢለ ምስ ነገርኩዎ፣ እንታይ ቋንቋ ትገብር ገለ መለ ከምዚ ኢልናስ ሓንቲ ስራሕ ጀሚርና ኣለና። መሰነይታ ወረቐት ተጻሒፍልና እዩ ሽዑ ግዜ፣ ግን ኣይርድኦን እዩ እቲ ሰብ። ብኸምኡ እየ ከምዚ ቁንጮ ቁንጮ ኮይነ ገለ ምስ በልኩ ኣውፅኣዮ። ምኽንያቱ ንዓኻ እውን ኣይጽቡቕን እዩ፣ ከምዚ ክትዕበብ ኣይኮንካን ገለ መለ ምስ በለ ኣብታ ክላስ ኣውፅኣዮ። መጀመርያ ሰሙን ሙሉእ እዮም ረሪኦም ዝስሕቁኒ። በቃ እቲ ኩሉ ተምሃራይ ገዲፍዎ ንዓይ ድርኢ ነይሩ። ከምዚኣ እንዳበልኩ መቸም ኣይትተሓለፍ፣ ኣብታ ክላስ እንዳውፀኹ ኣብ ደገ እንዳገበርኩ 3 ወርሒ እዩ ወሲዱ እቲ ናይ ሚለኑ ዝነበረ ስራሕ። እቲ ካብ ጅምር ክሳብ ትውድእ 6 ወርሒ፣ ግን እቲ ናይ ስእሊ ጥራይ ዝነበረ ግዜ 3 ወርሒ ኢና ወሲድና። 3 ወርሒ ምሉእ መቸም ደሓር ቁሩብ እቲ መወዳእታ ሰብ ክለምደኒ ጀሚሩ። ለሚድኒ እዩ ብዘይ ቀልዓለም። ግን ሎሚ ኮይነ ክዝክሮ ከለኹ በቃ ብጣዕሚ እየ ድሓፍር። በቃ ከውፅኦ ኣይክእልኒ ቆቢዐይ፣ ዝረኣየኒ ሰብ ስሕቀኒ። ሰብሲ ኣብ ፌስቲቫል ገለ ጥራይ ከምኡ ለሚዱ ኣብ ከተማ ከምኡ ገይሩ ፌስቲቫል። ንሕና ግን ኣብቲ ገዛውቲ ከምኡ ገብር ኣይክእልኒ። ማራ ማራ ግን ኣርቲ ጥዑም ነገሩ እሱ እዩ። ነቲ ትጸልኦ ደሓር ኢኻ ተፍቅሮ፣ ብዘይ ቀልዓለም ነቲ ደጨንቐካ ነበር ደሓር ሕልፍ ኢልካ ክትዝክሮ ከለኻ፣ ኣዝዩ ጥዑም እዩ። ምልስ ኢልና ናብ እታ ንእሽተይ ሓወይ ክንዲ ሓሙተይ ክመልሰካ ኣዱ ማራ ሽዑ ግዜ ዝነበረ እቲ ሙድ ናይ ሰብ፣ ዝነበረ ድሌት ናይ ኣርት ኩሉ እቲ ብታ ስራሕ ነበረ ማለት እዩ። ሎሚ ገሊኡ ብህይወት የለን፣ ዝበዝሕ ከዓ ካብ እቲ ዓዲ ወፂኡ እዩ። ግን እታ ጉጅለ እቲኣ ሸዊት ህፃናት ብላዕሊ ከዓ ካብ ቀደም ንሸዊት ህፃናት ዝተሓጋገዙ ነበሩ ማለት እዩ። ከም በዓል ማዕበል፣ ነጪ፣ ፅገ፣ ቡሽ፣ ዓበይቲ በዓል ፉኣድ ገብራት፣ እዚኦም ከዓ ንሕና ንኣሽቱ ኮይና ኣብቲ ጉጅለ፣ እሶም ከዓ ከም ዓበይቲ ብልዕሌና ኮይኖም ነቲ ጉጅለ ዘድሊ ነገር ኩሉ ግዜ ሳፖርት ይገብሩ እዮም፣ ይተሓጋገዙና እዮም ነይሮም። ኩሉ ግዜ ምሳና ኣይፍለዩን እዮም። ኣብ ዝመጽእ ፊልምታት ድዩ ገለ መለ ሚሊዮን ምስ መጸት ግን ብዓብዩ ሽዑ ሓደ ኮይንና ክንሰርሕ ስለ ዘለና ሓደ ጥጡሕ ዝኾነ ባይታ ተፈጢሩ ነቲ ንእሽተይ ምስ ተዓቢ ማለት እዩ። እቲ ዝነበረ ድሌት፣ እቲ ስምዒት፣ እቲ ባህጊ ናይ እቲ ሰብ ኣብታ ስራሕ ኣነ እንድዩ ክዝክሮ ከለኹ ዋላ ቁሩብ ከም ገለ ይኸውን እዩ ምሻሎ ማራ ኣዝዩ ኣዝዩ ጥዑም ዝኾነ፣ ዕውቲ ስራሕ እያ ከዓ ነይራ። ብዘይ ቀልዓለም ኣዝያ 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 ዕውቲ ስራሕ፣ ብሰብ ዓብዪ ተፈታውነት ደጥረየት ስራሕ እያ። ኩሉ ግዜ ከምኡ እንተዝስራሕ ይብል እያ። ናይ ገጠር ነገር ንሕና ቁሩብ ዓቕምታት ውሕድ ይኸውን እምበር ኩሉ ግዜ ናይ ገጠር ተዝስራሕ ይብል እያ። ብሚሊዮን ዝተበገሰ ጥራይ ማለት እዩ። ከምዚ ዝበልኩ ካብ ኢቭን ካልኣይ ክፋል ተሓሲቡ ተጻሒፉ ነይሩ እዩ። ኣጋጣሚ ሞት ናይ ነብስሄር ኢሳያስ ጸጋይ መጺኡ፣ ናይ ገለ ገለ ኣባላት ኣብኡ ዝነበሩ ብሕማም ብገለ ብገለ ካብቲ ዓዲ ምስ ወጹ፣ እቲ ጉጅለ ቁሩብ ሰንከልከል ኢሉ ሙሉእነት ምስ ተሳእኖ፣ እታ ጽሕፍቲ ከምዛ ዘላታ ተቐሚጣ ኣላ ማለት እዩ። ግን ናይ ሚሊዮኑ ነገር ክዝክሮ ከለኹ ብጣዕሚ ኣዝዩ በቃ ዕዉት ስራሕ፣ ጥዑም ግዜ፣ ኩሉ ነገር፣ ኩሉ ነገር በቃ። እወ፣ ብርግጽ ከምቲ ከተዕልለኒ ዝጸናሕካ፣ ብዙሕ ሳክሪፋይስ ዝተኸፈሎ ስራሕ ከም ዝኾነ ርዱእ እዩ። ንዓይ ዝገርመኒ ነገር፣ እስኹም ስካ ደሓን ኣወዳት ኮይንኩም እስከ ንበሎ። ናይተን ኣዋልድ ግን ናይ ብሓቂ ድዩ ጨጉረን ናተን እዚ ተመሊጡ ዝሰርሓ ነይረን? ሽዑ ግዜ ብዙሕ ይከትዕ ነይሩ፣ ብዙሕ በቃ እንታይ ይገበር፣ ማለት እታ ስራሕ ጽብቕቲ ኮይናስ ሪያሊቲ ክህልዎ ኣለዎ፣ ማለት ኣእማኒ ክኸውን ኣለዎ። ናይ ሓደ ኣብ ገጠር ዘሎ ካራክተር ሒዝካ ክትሰርሕ ተኾንካስ ክመስል ኣለዎ። ኢቭን ጨኑኡ ከይተረፈ ኢሉ ኢሳያስ ዒባ ክትሕዘና ውዕል ነይሩ። ሙሉእ መዓልቲ ይጽይቐና እዚ ኢና። በቃ እሲ እተውዎ። ነቲ ህይወት ናይቲ ገጠር እተውዎ እሞ ሽዑ ክርድኣኩም፣ በቃ ክትላበስዎ ኢኹም እቲ ካራክተር ኢሉ ሓመድ ሙሉእ ፈፎ ኣብለና። ክዳውንትና እቲ ንኽደኖ ከይተረፈ ኣውፂኡ ኣብ ሓመድ ይለብሶ። በቃ ቲፒካል ክመስል ኣለዎ፣ ክዳን ክረስሕ ኣለዎ፣ ገጽኩም እንታይ ይበሃል ክኸውን ኣለዎ ዝብል እንታይ ይበሃል ነይርዎ። ናይተን ኣዋልድ ከዓ ከም ዝበልክዮ ከዓ መጀመርያ ኢቭን ይላጽያ ተባሂሉ በቃ፣ ግን ናይ ጓል ኣንስተይቲ ኮይና ተላጽያ ኣይከውን። ሙሉእ ላጺኻ ገለ ክኸውን ስለ ዘይክእል ሽዑ ሃምዛ ዓብደልቃድር ሜክኣፕ ናይታ ስራሕ እዩ ነይሩ። ኣዝዩ፣ ኣዝዩ፣ ኣዝዩ ንፉዕ፣ ብጣዕሚ ንፉዕ። ካብ ኤርትራ ካብቶም ኣለዉ ኢልና ንምክሓሎም ሜክኣፕ እዩ። ገለ ንግበር ተባሂሉ ምሽ ምስ ጓል ገባር ማለት እዩ። ተስፈይ ኣለዎም ብላዕሊ ተነጺፉ ኣብ ጀዲድ። ሽዑ ሓድሽ ልጻይ ክመስል ከኣ ብላዕሊ ጨጉሪ ቆቆሪጾም ፈይ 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 ኣቢሎም። ሽዑ ግዜ ክሪኦ ሓቂ እዩ ድመስል። ላጽዩስ ሓድሽ ብቋል እዩ ድመስል። ብኸምዚ ገይሮም ነቲ ስክፍታ ናይተን ኣዋልድ ሸፊኖምሉ። እቲ ስራሕ ከኣ ኣይተኻፈአን። ኣይተኻፈአን። ጽቡቕ ነይሩ። ማለት የእማኒ ኮይኑ፣ የእማኒ ኮይኑ። ኢቭን ገረብ ሽዑ ግዜ ከመይ ኢላ ትወርድ፣ ከመይ ኢላ ትድይብ፣ ሽዑ ግዜ ቁሩብ እቲ ምዕባለ፣ በዚ ሎሚ ክትሪኦ ከላ ኖርማል ክግበር ይክእል። ሽዑ ግዜ ግን ኣጨኒቑ ንኹሉ ሰብ። ሓንቲ ገረብሲ ከመይ ኢላ ወሪዳስ ሚልዮን ተሰቒላታ ትድይብ ዝብል ብዙሕ ክትዕ ነይሩ፣ ብዙሕ ውረድ ደይብ። ሽዑ ግዜ ኤርትራን ቪድዮ ሰርቪስ፣ EBS እዮም ስኢሎማ ነታ ስራሕ። ተጌራ መቸም መወዳእታ ጽዒሮም ገለ ነገራት ረኺቦም ገለ ሰባት ኣፍልጦ ኢሎም ተጌራ ቁሩብ የእማኒት ኮይና፣ የእማኒት እያ ካብ ዘይቀልዓለም። ኣብታ ሽዑ ግዜ ነብሱ ይምሓር ወዲ ከዛ ማለት እዩ። ከምዚ ኢልና ክትዕ ኣምጺናስ እንታይ ትኹን ገለመለ ሰብ ነናቱ ርእይቶም ነይሩ። እታ ገረብሲ ከመይ ክትኮን ኣለዋ ገለመለ ኢልናስ ንካታዕ። ድሓር መሰረት ዓይኖም ትዛረብ ናታ ኩሉ ሰብ ይዛረብ ኣብቲ ዓዲ ብቲ ጋብላ ቀላይ ዝበሃል ኮፍ ኢልና ኣብ ስእሊ ግዜ ኣነስ እንታይ ይበሃል ምበልኩ ኢሉ ዓማ ኣምጺኡ ሓሳብ ማለት እዩ። ትኸይድ ኣላ እታ ገረብ ምሽ? ልክዕ ክትወርድ ምስ ደየበት እታ ካሴት ነውፅኣ። ናይ ብልቡ እታ ካሴት ትወፅእ፣ ኣብቲ ጸሊም ናይቲ ካሴት ምሽ ኣሎ ጸሊም ንሓካ ንእትዋ ዝብርግርግ ምስ በለ ሽዑ ሰብሲ ክርድኡ ኢልና። ጸወታ ገለ ኣይኮነን፣ ናይ ቁም ነገር እዩ። መሰረት ተጸሊላ ሽዑ ዓማ ከመይ ጌርካ ከም ትብል ካሴት ኣውፂና ስሓኸኽና እንታይ ማለት እዩ ገለ መለ። ሕጂ ካብቲ ዝነበረ ጭንቀት እንታይ ትኹን ገለ ዝመፀ ሓሳብ እንድዩ። ግን መወዳእቱ ሰባት ረኺቦም EBS ብዓብዩ ዝገበርዎ ፃዕሪ ንእሽተይ ክትወርድን ክትድይብን ከላ ኣእማኒት ኮይና ማለት እዩ።